ሰላም ሰላም፣ እዚ መዓልታዊ ካብ ሶኒ ክሳብ ዓርቢ ኩሉ ግዜ ናይ ሲሚንቶ፣ ቴንዲኖ፣ ሓሸዋ፣ ጸጸር እና እውን ብሎኬት ዋጋ ዘቕርበልኩም ቻናል እዩ። ንቻናል እዚ ሰብስክራይብ እናገበርኩም ቤተሰብ ኩኑ። ከም ሓበሬታ እውን እዚ መዓልታዊ ነቕርቦ ዋጋ ንሓንቲ መዓልቲ ስለ ዝኾነ ካብ መዓልቲ ናብ መዓልቲ ክፈላለ ስለ ዝኽእል ካብ ሶኒ ክሳብ ዓርቢ ዝለቀኹሉ ሓደሽቲ ኢንፎርሜሽን ክትረኽቡ ሰብስክራይብ እናገበርኩም ደድሕረይ ተኸታተሉ ማለት እዩ። ካሊእ እውን ክትገዝኡ ወይ ድማ ክትእዝዙ ትደልዩ ሰባት ድማ ስልከይ ኣብ ኮሜንት ኩሉ ግዜ ከቕምጠልኩም እየ፣ ደዊልኩም ክተናግሩኒ ትኽእሉ ኢኹም ማለት እዩ። ገዛ ትስርሑ ኣለኹም ወይ ድማ ኣብ ፕሮሰስ ዘለኹም ሰባት እዚ ናይ መዓልታዊ ዝርዝር ዋጋ እዚ ብጣዕሚ ክጠቕመኩም ይኽእል እዩ። ክገዝእ ዶ ክጸንሕ ዶ ዝብል እውን ክትውስኑ ኣብ ምግባር ዓብዪ ግደ እኒአዎ ማለት እዩ። ስለዚ ኣብ ካልኦት ከተማታት ትግራይ እውን እዚ ዋጋ እዚ ይፈላለ ዶ ይኾን ኢልኩም ጥያቄ ተሃሊኩም ምንም ለፈላለ የብሉ። ዋና መከፋፈሊ ኣብ ከተማ መቐለ ስለ ዝኾነ ምስ ራይን ትራንስፖርት ባዕልኹም ሓሲብኩም እዚ ዋጋ እዚ ተኸታተሉ ማለት እዩ። ስለዚ ብመጀመርያ እንሪኦ ዋጋ ቴንዲኖ እዩ ማለት እዩ። ብርክት ዝበሉ ዓይነታት ቴንዲኖ እኒአው። ካብኣቶም እውን ካብ በዓል ሸሞንተ ንጀምር ማለት እዩ። በዓል ሸሞንተ ኣብዚ ኸዚ ሰዓት ዝሽወጠሉ ዘሎ 7.90 ማለት እዩ። 7.90 በዓል ሸሞንተ ይሽወጥሎ ኣብዚ ኸዚ ሰዓት። በዓል 10 ድማ 1380 ይሽወጥሎ ማለት እዩ። በዓል 12 ድማ 1600 ይሽወጥሎ ኣብዚ ኸዚ ሰዓት ማለት እዩ። በዓል 14 እውን እንትንርኢ 2380 ይሽወጥሎ፣ ናይ 2017 ሕዳር 16 ማለት እዩ ዘሎ ዋጋ። በዓል 16 ድማ ዝደሊ ሰብ እስካብ 3000 ይሽወጥሎ ማለት እዩ። ዝለዓለ ዋጋ እስካብ 3000 እንትኾን ዝተሓተ ድማ እስካብ 7.90 እኒኦ ማለት እዩ ናይ ቴንዲኖ። ስለዚ በዓል ሸሞንተ፣ በዓል 10፣ በዓል 12፣ በዓል 14 እና በዓል 16 ኢና ርኢና ኢና ናይ ቴንዲኖ ማለት እዩ። ቀፂልና እቲ ዋና ነገር ቴንዲኖ ንክኾን ንገዛ መስርሒ እንትኾን ቀፂሉ ድማ ሲሚንቶ እዩ ማለት እዩ። ናይ ሲሚንቶ ዋጋ ድማ እንትንርኢ እቲ ካልኣይ ደረጃ ዝበሃል ኣብዚ ኸዚ ሰዓት ብችርቻሮ ዝሽወጠሉ ዘሎ ዋጋ 1490 ይሽወጥሎ ማለት እዩ። ሲሚንቶ ኣብዚ ኸዚ ሰዓት 1490 ማለት እዩ። ናይ 2017 ሕዳር 16 ማለት እዩ። ዕለተ ሶኒ ማለት እዩ። ሶኒ መዓልቲ እዚ ንዚ መዓልቲ እዚ ዘሎ ዋጋ እንትኾን ናጋ እውን ክቕየር ስለ ዝኽእል ናጋ ዝፖስቶ ቪድዮ እኒኦ፣ እሱ እውን እናተኸታተልኩም ዘሎ ዋጋ ኢንፎርሜሽን ሓድሽ ነገር ተኸታተሉ ማለት እዩ። ቀፂልና ድማ ንሪኦ ድሕሪ ሲሚንቶ ናይ ብሎኬት ዋጋ እዩ ማለት እዩ። ከም ትፈልጥዎ ብሎኬት ምስ ሲሚንቶ ማዕረ እዩ ዋግኡ። ሲሚንቶ ክውስኽ ተሎ ምስኡ ይውስኽ፣ ሲሚንቶ ክቕንስ ተሎ ድማ ምስኡ ይቕንስ ማለት እዩ። ግና ናይ ብሎኬት ዋጋ ክቕንሰልኩም ተደሊኹም ማለት እዩ ሓደ መማረፂ ወይ ሓሳብ ከካፍለኩም ማለት እዩ። እዚ ክትገብርዎ ዘለኩም ድማ ባዕልኹም ሲሚንቶና ፀፀር ቀሪብኩም እሶም ናይ ማሽኖም ሒዞም መፂኦም ባዕልኹም ኣብዚ ትሰርሕሉ ዘለኹም ቦታ ባዕልኹም ክስርሐልኩም ትገብሩ ትኽእሉ ኢኹም ማለት እዩ። ከምዚ ዓይነት እውን መማረፂ እኒአኩም ማለት እዩ። ግና እቲ ትራንስፖርት ተጠቒምኩም ክተብፅሑ ተኢልኩም ግና ከም ገዛኹም ርሕቐት ስለ ዝውሰን ናይ ትራንስፖርት ወጪ ብጣዕሚ ክኸብደኩም ይኽእል እዩ ማለት እዩ። ግና ከም ዝሰማዕኩሞ ተኾይኑ እቲ ማሽኖም ባዕሎም ሒዞም መፂኦም እስኹም ሲሚንቶኹም እና ፀፀርኩም ቀሪብኩም ኣብኡ ክስርሐልኩም ምግባር ትኽእሉ ኢኹም። ብጣዕሚ ድማ ቀሊል ዘይበሃል ቅርሺ ክተትርፉ ትኽእሉ ኢኹም ማለት እዩ። ስለዚ ክልተ ዓይነት ብሎኬት ኣለዉ ንዕዳጋ ዝቐርቡ ማለት እዩ። በዓል 25 እና በዓል 20 ተባሂሎም ዝቕመጡ ማለት እዩ። ዋግኦም ድማ ንእሽተይ ኣፈላላይ እኒአዎ እዩ። ስለዚ እዚ በዓል 25 እና በዓል 20 ብለይ መፅዓኒ ክነግርኩም ማለት እዩ፣ ብለይ ናይ ትራንስፖርት ወጪ ማለት እዩ። በዓል 20 ኸዚ ኣብዚ ኸዚ ሰዓት ዝሽወጠሉ ዘሎ ዋጋ 35 ቅርሺ እዩ ማለት እዩ፣ ንሓደ ንፅል ማለት እዩ። በዓል 25 ድማ እዚ ንዓበይቲ ድርጅታት እዩ ዝኾን፣ ማለት ዓበይቲ ፎቓት ክኾን ይኽእል እዩ፣ ንሪል ስቴታት ምናምን እዮም ዝጥቀምሉ። እዚ በዓል 25 እዚ ዋግኡ ግና ንሓደ ፍረ ማለት እዩ 37 ቅርሺ ይበፅሕ ማለት እዩ። ስለዚ ዋጋ ብሎኬት እዚ ካብ በልና ንገዛ እውን ክንሰርሕ ተለና ወሰንቲ ካብ ዝበሃሉ ውሽጢ ካልኦት ሓሸዋና ፀፀር እዮም ማለት እዩ። ናይዚኦም ዋጋ እውን ኣብዚ ኸዚ ሰዓት ዝሽወጠሉ ዘሎ ማለት እዩ። ከም ዝፍለጥ ዝሽወጥሉ እዚኦም ንሓደ ሲኖትራክ ተባሂሎም እዮም ዝሽወጡ። ናዮም ዋጋ እውን ክንደይ እኒኦ ልብል ንርኣ። ኸዚ ብሓሸዋን ድማ እንትንጅምር ንሓደ ሲኖትራክ ሓሸዋ ኣብዚ ኸዚ ሰዓት 32,000 ይሽወጥ ማለት እዩ። ንሓደ ሲኖትራክ ማለት እዩ 32,000 ክጥይቑኹም እዮም ማለት እዩ። ካሊእ እውን እንትንሪኦ ፀፀር ማለት እዩ። ፀፀር እውን ኣብዚ ኸዚ ሰዓት ንሓደ ሲኖትራክ እስካብ 28,000 ይሽወጥ ማለት እዩ። ባዕሎም ናብቲ ቦታ ኣውፂሖም ባዕሎም ንክራግፉልኹም ማለት እዩ። ኣብዚ እውን ክነግረኩም ዝደሊ ክልተ ዓይነት ፀፀር እኒአው ማለት ደቀቕቲ ለኒአው እዮም፣ ፍሩይ ዝበለለ እኒኦ ማለት እዩ። ካሊእ እውን ኣብቲ ፍሩይ እውን ፅዕድው ዝበለ ጭንጫ እኒኦ ወይ ድማ ፀፀር እና እውን ፅልም ዝበለ እኒኦ ማለት እዩ። መብዛሕትኡ ግዜ ብፅልም ለሎ እዩ ክትረኽቦ ትኽእሉ፣ ግና እቲ ፅዕድው ዝበለ ኣብዚ ሰዓት እስካብ 28,000 ይሽወጥ ማለት እዩ። እዚ እውን ዝጠቕመና ንምህዳም ገዛውቲ እንጥቀመሉ እዚ ፍሪ ዝበለ ማለት እዩ። ኣብዚ ሰዓት ዝሽወጠሉ ዘሎ እስካብ 28,000 ማለት እዩ። እዚ ዘቕርበልኩም ዘለኹ ዋጋ መዓልታዊ ስለ ዝኾነ ካብ መዓልቲ ናብ መዓልቲ ሓደሽቲ ለውጥታት ክህልዩ ስለ ዝኽእሉ ካብ ሶኒ ክሳብ ዓርቢ ፖስት ዝገብሮ ኩሉ ተኸታተሉ ማለት እዩ። እዚ ተኸታቲልኩም ኣብ ክትገዝእሉ ተለኹም ሰዓት ክትውስኑና ክትፀንሑ ለለኩም ድማ ፀኒሕኹም ተረጋጊዕኹም ንክትገዝኡና ንክትሸጡ ይገብረኩም ማለት እዩ። ስለዚ ንቻናል እዚ ግን ላይክ፣ ሼር፣ ሰብስክራይብ እናገርኩም ተኸታተሉ ማለት እዩ። ስለዚ ንዕለት 16 ወርሒ 3 2017 ዓመተ ምህረት ዝነበረ ዋጋ እዚ ይመስል። ናይ ሲሚንቶ፣ ቴንዲኖ፣ ሓሸዋ፣ ፀፀር እና እውን ብሎኬት ለቕረብኹ ዋጋ እዚ ይመስል ማለት እዩ። ጠቓሚ ዝኾነ ኢንፎርሜሽን ከም ዝወሰድኩም ኣይጠራጠሪ። እዚ መልእኽቲ እዚ ግና ክጠቕሞ እዩ ናብ ትብልዎ ሰብ ኩሉ ሼር ግበርዎ፣ ላይክ እና ሰብስክራይብ እናገርኩም ለለ ፍቕርኹም ኣርእዩኒ ማለት እዩ። ናጋ እስካዕ ንራኸብ፣ ሰላም ይፅናሕና። ቻው።